سلام كورات فتوات تملكتنا نلمون كم تلمود بحدشن بقواناون حدش زبلنا يا محاورتنا وما بلنا مثلا ناس كم مود أتات فيديو مثلا بمثلا كم دمانة تيجان حدشن تخونهم لايك كومنت سبسكرايب بمقار سنة يتنحي سنة مكتتال فيوريلا نبيو ياتبهل جنا والعشر عمت يعني را 4 ጥሪ ዝወለደትሉ መዓልቲ ንምኽባር ምድዋላ ታጊሮም ላ እዚ ምስ ኣሕዋታ ኣብ ኣሜሪካ ክኽበር ስለ ዝተሓሰበ ናብ ኣሜሪካ ንክትኸይድ ትዳለው ነይራ እንተኾነ ግን ብሰንኪ ቲክቶክን ፀቕጢ መሓዙቷን ፊዮሪላ ቅድሚ ዕለት 7 ልደት ሰሙን ኣቢላ ነብሳ ኣጥፊኣ ጠንቂ ሞታ ድማ ክብደት ሰውነት ይውስኽ ስለ ዝነበረ ኣብ ቲክቶክ ብትጥቀሙ ቪድዮታት ኮነ ካልኦት ናብ ምስልታት ብዙሓት ኮነ ብኻልኦት ነቲ ክብረት ሰውነታ ይዋዘይብሉ ስለ ዝነበሩ ካልኦት ሕማቃት ንዓዓ ደስ ዘይብሉ ኮሜንታት እውን ይህብዋ ስለ ዝነበሩ እዩ ቅድሚ ሞታ ኣብ ዝነበረ ኣዋርሕ ፊዮሪላ ክብረት ሰውነታ ወሲኹ ነይሩ እዚ ምስ ዕድማ ዘይተለመደ ኣይነበረን ሙዚኣን መዛንዋ ግን ክገልጽላ ጀሚሮም በዚ ምክንያት ድማ ህይወታ ከተጥፍእ ወሲና ብጣዕሚ ዝሕዝን ሞት ናይዛ ህፃን ቅድሚ ሞታ ንኣቦኣን ሕዋታን ከባቢ 10 ዝኾኑ ደብዳቤታት ጽሒፋ ነይራ ነባ ከብ ጸሓፈትሉ ደብዳቤ ድማ ከምዚ ይብል ነይሩ ባባ ኩሉ ሂብካ ኣቢኻኒ ሕጉስ እየ ነይረ ኣብዛ ምድሪ ዘይረኣኽቦ ነገር የለን ኩሉ ርአየየ ሓድሽ ነገር የለን ነብሰይ ጥራይ ስለ ዝዝኾንኹ ይቕረ በለለይ ናብ ጽቡቕ ቦታ ስለ ዝኸይድ ሕጉስ ኩነለይ ክትብል ድማ ጽሒፋ ነይራ እዚ ጽሑፍ ድማ ዕድሚኣ 13 ዓመት ስለ ዝነበረት ሰውነታ እውን ገዚፍ እውን ስለ ዝነበረ ብኡ ክትቕለድ ስለ ዝጸንሐት እቲ ዝጽሕፈሎ ሕማቕ ነገር ክትቕበሎ ስለ ዘይጸንሐት እዩ ድማ ህይወታ ክትጥፍእ ዝወሰነት ብጣዕሚ ዝሕዝን ሞት ናይዛ ህፃን ቅድሚ ሞታ ንኣቦኣ ዝጸሓፈቶ ከምቲ ዝገለጽኩምሎ ባባ ኩሉ ሂበካ ኣቢኻኒ ክትብል እውን ጽሕፋትሉ ነይራ ሕጉስ እየ ነይረ ኣብዛ ምድሪ ዘይረኣኽቦ ነገር የለን ክትብል ኣብ መወዳእታ ጽሕፋትሉ ነይራ ማለት እዩ ንነብሰይ ጥራይ ስለ ዝኾንኩ ይቕረ በለለይ ናብ ጽቡቕ ቦታ ስለ ዝኸይድ ሕጉስ ኩነለይ ክትብል እውን ጽሕፋትሉ ፈጣሪ መንግስቲ ሰማያት ይዋርሳ ንስድራኣ ድማ ጽንዓት ይሃቦም ደቅና ኣብ ምንታይ ይውዕሉ ኣለው እንታይ ይገብሩ ኣለው ሞባይሎም ከ ንምንታይ ይጠቅሙላ ኣለው ካብ ምንታይ ኩነታት ከም ዘለው እዚ ነገር እዚ ትኩረት ክንገብር ኣለና እዚ ብቻ ይኾነይ ብዙሓት ኣብ ትግራይ ይኹን ኣብ ብዙሓት ሃገራት ብሰንኪ ፀርፊ ብሰንኪ ክቕበሉ ብለይ ምኻሎም ዓርሶም ናጥፉ እዮም ዘለው ኩራት ተመልከትና እዚ ነገር እዚ ንኣኹም ሓድሽ ኣይኮነን ብዙሓት ዓድታት እውን ኣብ ሰሙን እዚ እናሞቱ ኢና ንርኢ ዘለና ብዙሓት ህፃናት ቆልዑ ገና ደቂ 13 ደቂ 14 ከምኡውን ደቂ 15 ደቂ 16 ዓመት ባዕለን እናጥፍኣ እቲ ዓለም ገና ዘይጸገቦ እናሞታ ይንለላ እና ዓበይቲ ወለዲ ወይም ደሞ ኣቆራት ግነይ ቤተሰብ እዞም ቆልዑ እቲ ሞባይል ምንታይ ይጥቀምሉ ከም ድማ እቲ ንዓቶም ደስ ዝብሎም ነገር እንታይ እዩ እዚ ነገር እዚ ብደንብ ክተጻሪዎ ክትኽእሉ ኣለኩም ምክንያቱ ሰብ ንክመውት ንእሽተን ምክንያት እዩ ዝደል ዘላ ኣብዚ ሰዓት እና ናይ ዘቆልዓ እዚኣ ሞት እውን ብጣዕሚ ልሕዝን እቶም ስድራቤታ እውን ኣብዚ ሰዓት ኣብ ሓይሊ ሓዘን ይርከቡ መላእ ቤተሰብ እውን ጽንዓት ይሃቡ ምክኑ ንፈቱ ሰሰናይ ንዓኹም ቻው